ሰላም፣ ከመይ ትውዕሉ ክቡራት ተኸታተልትና? ነዚ ሰዓት ዝተዳለወ ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣለና። ፈለማ ቀንዲ ርእስታቱ ዜና ዘቕርበልኩም ማክዳ ሓጎሴ። ፕሮጀክት ጽሩይ ዝስተ ማይ ከተማ ናቕፋ ተመሪቑ። ኣብ ዞባ ማእከል ንጥፈታት ኮማዊ ፖሊስ ንምድንፋዕ ዘተየ ርክብ ተኻይዱ። ነበርቲ ኡምለ ዝተዋደደሎም ማሕበራዊ ኣገልግሎታት ኣብ መነባብሮኦም ለውጢ ከም ዘምጽአ ገሊጾም። ኣብ ብሪጣንያ ቫይረስ ኮሮና ንምግታእ ህዝቢ ካብ መንበሪኡ ከይወጽእ ጽኑዕ ትእዛዝ ተመሓላሊፉ። ኣመሪካ ኣብዚ ዓመት እዚ ንኣፍጋኒስታን ክትህባ ወጢና ዝነበረት ፋይናንሳዊ ደገፍ ሰሪዛቶ። ሓይሊ ኣየር ሶርያ ናይ እስራኤል ክትከውን ከም እትኽእል ዝተጠርጠረ ሰብ ኣልቦ ነፋሪት ዓጊቱ ከም ዝመለሰ ሓቢሩ። ዝርዝራት ዜና። ሕማም ቫይረስ ኮሮና ኣብዚ ናብ ልዕሊ 195 ሃገራትን ግዝኣታትን ብምልባዕ ልዕሊ 380,000 ሰባት ብምልካፍን ህይወት ኣስታት 16,000 ብምቕዛፍን ኣህጉራዊ ጥዕናዊ ስግኣት ኮይኑሉ ዘሎ እዋን፣ ሚኒስትሪ ጥዕና እዋናዊ ሓበሬታ ንኤርትራውያንን ኣብ ኤርትራ ዝነብሩ ወጻእተኛታትን ይህብ ከም ዘሎ ዝፍለጥ እዩ። ካብዚ ኣስዒብና ትማሊ ዝወጸ መምርሒ ቁጽሪ 3 ነቕርበልኩም። ንሕማም ቫይረስ ኮሮና ዝምልከት መምርሒ ካብ ሚኒስትሪ ጥዕና ቁጽሪ 3። ኣብ ኖርወይ ዝምቕማጡ ብኮሮና ቫይረስ ዝተለኽፈ ኤርትራዊ ብ21 መጋቢት ናብ ኤርትራ ከም ዝኣተወ ብማዕከናት ዜና ሃገርና ተሓቢሩ ነይሩ። እቲ ሕሙም ዘድሊ ክንክንን ምክትታልን ይግበረሉ ኣሎ። ምስኡ ኣብ ሓንቲ ነፋሪት ዝመጹ እውን ከም ዝውሸቡ ተገይሩ ኣሎ። ሚኒስትሪ ጥዕና ኩሎም ዜጋታትን ኣብ ኤርትራ ዝነብሩ ወጻእተኛታትን ዝለዓለ ጥንቃቐ ክገብሩ፣ ድሕነቶምን ድሕነት ሃገርን ንዝዕላምኡ መምርሒታት መንግስቲ ድማ ብጥብቂ ክትግብሩ እናዘኻኸረ፣ ኣብ ርእሲ እቲ ኣቐዲሙ ዝተመሓላለፈ መምርሒታት፣ እዚ ዝስዕብ ተወሳኺ ሓበሬታን መምርሕን የመሓላልፍ። 1፣ ኩሉ ሰብ ግድንን ህጹጽን እንተዘይኮይኑ፣ ኣብ ዝነብረሉ ከተማን ዓድን ዝገብሮ ምንቅስቓስ፣ ከምኡውን ኣብ ውሽጢ ሃገር ዝገብሮ መገሻታት ከቋርጽ ይግባእ። ኩሉ ሰብ ግድን እንተዘይኮይኑ፣ ኣውቶቡስ፣ ሚኒባስን ታክስን ምጥቃም ከቋርጽ ይግባእ። 2፣ ልዕሊ 10 ሰባት ዝሳተፍዎ ኩሉ ኣኼባታትን ስፖርታውን ባህላውን ንጥፈታትን ተሰሪዙ ኣሎ። ኣብያተ ሲነማን ኣብያተ ትልሂትን እውን ክሳብ ካልእ መምርሒ ዝወሃብ ዕጹው ኮይኑ ክጸንሕ እዩ። ኣብ ካልኦት ኣብያተ ንግዲ ድማ ሰብ ክፈናተት ይግባእ። 3፣ ኣብ ማሕበራዊ ኣጋጣሚታት፣ መርዓ፣ ሓዘን፣ ቀብሪ፣ ጥምቀት፣ ስማያ፣ ንግደት ወዘተ ልዕሊ 10 ሰባት ዝርከብሉ ምትእኽኻባት ክልኩል እዩ። 4፣ ምእመናን ብመራሕቲ ሃይማኖታት እውን ይሕበር ከም ዘሎ፣ ኣብ ቤቶም ኮይኖም ክሰግዱን ክጽልዩን ይግባእ። 5፣ ኣብ ወጻኢ ዝነብሩ ኤርትራውያን ዜጋታት ንድሕነቶም፣ ድሕነት ቤተሰቦምን ኤርትራዊ ማሕበረኮምን ኩሉ ዘድሊ ዘበለ ጥንቃቐ ክገብሩን ናብ ሃገር ካብ ምምጻእ ክቑጠቡን ይግባእ። 6፣ ምእንቲ ጥዕናን ድሕነትን ህዝብን ሃገርን ንዝውሰድ ዘሎ ጥንቃቐ መመኽነይታ ገይሮም፣ ዋጋታት ዘንህሩን ዕዳጋታት ዘዋቕዑን ሰባትን ትካላትን ተሪር ሕጋዊ ስጉምቲ ክውሰደሎም እዩ። 7፣ ሚኒስትሪ ጥዕና ኣብ መጻኢ እውን ንምዕባለታት ሕማም ቫይረስ ኮሮና ብቐረባ እናተኸታተለ ኣድላዪ ዘበለ ተወሳኺ ሓበሬታን መምርሕታትን ከመሓላልፍ ምዃኑ የፍልጥ። ጥዕናን ድሕነትን ልዕሊ ኩሉ። ዓወት ንሓፋሽ። ሚኒስትሪ ጥዕና፣ 23 መጋቢት 2020። ኣብ ከተማ ናቕፋ ዝተዋደደ ፕሮጀክት ጽሩይ ዝስተ ማይ ብ21 መጋቢት ተመሪቑ ኣገልግሎት ክህብ ጀሚሩ። ኣብቲ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ብርጋዴር ጀነራል ተኽለ ልብሱን ዝተረኸብሉ ስነ ስርዓት ምምራቕ፣ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ ዘስምዖ ቃል፣ ንኣገዳስነት ናይቲ ፕሮጀክት ኣብ ማሕበረ ቁጠባውን ጥዕናውን መዳያት ህዝቢ ብምጥቃስ፣ እቲ ፕሮጀክት ንዝነውሐ ግዜ ኣገልግሎት ምእንቲ ክህብ ህዝቢ ብውሕልነት ክጥቀመሉን ብግቡእ ክዕቅቦን ተላብዩ። ኣቶ ያዕቆብ ኣስዒቡ፣ ኣብ ትግባረ ናይቲ ፕሮጀክት ኣስተዋጽኦ ንዝገበሩ ኣካላት ከምኡውን ንኣበርክቶ ነበርቲ ናቕፋ ምስጋና ኣቕሪቡ። ተቐማጦ ከተማ ናቕፋ ኣብ ዝሃብዎ ርእይቶ፣ ምስ ምንቁልቋል ትሕተ ባይታዊ ማይን ጨዋምነት ዝርካቡ ትሕዝቶን ጸገም ጽሩይ ዝስተ ማይ ከም ዝነበሮም ብምሕባር፣ እቲ ፕሮጀክት ነዚ ዝፈትሕ ስለ ዝኾነ፣ ካብኦም ዝሕተት ንምምላእ ዘለዎም ድልውነት ኣረጋጊጾም። ብኻልእ ወገን፣ ኣብ ንኡስ ዞባ ናቕፋ ዝነጥፉ ሰራሕተኛታት ዝተፈላለያ ትካላት፣ ብምኽንያት ዝኽሪ መበል 43 ዓመት ምሕራር ከተማ ናቕፋ፣ 66,000 ናቕፋ ብምውጻእ፣ ን11 ጽጉማት ስድራ ቤታት ሓገዝ ኣበርኪቶም። ኣብቲ ሚኒስተር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብ ኣብ ዝተረኽብሉ ናይ ምርኽኻብ ስነ ስርዓት፣ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ እቶም ሰራሕተኛታት ንዝወሰድዎ ተበግሶ ሞጊሱ። ኣብ ካልእ ዜና፣ ኣብ ዞባ ማእከል ንጥፈታት ኮማዊ ፖሊስ ንምድንፋዕ ዘትየ ርክብ ብ22 መጋቢት ኣብ ኣስመራ ተኻይዱ። ኣዛዚ ፖሊስ ዞባ ማእከል ኮሎኔል በየነ ኢሳቅ ንንጥፈታትን ዕላማታትን ፖሊስን ፖሊስ ትራፊክን ከምኡውን ኣበርክቶ ኮማዊ ፖሊስ ድሕሪ ምብራህ፣ ኣብ ውሽጢ እዚ ዝሓለፈ ሰለስተ ኣዋርሕ ኣብ ዞባ ማእከል ናይ ዝተመዝገቡ ገበናትን በደላትን ጸብጻብ ምስ ናይ ዝሓለፈ ዓመት ተመሳሳሊ እዋን ብምንጽጻር ኣቕሪቡ። ኮማዊ ፖሊስ ምስ ፖሊስ ብምትሕብባር ጸጥታን ሰላምን ኣብ ምውሓስ ዘሰላስሎ ዘሎ ንጥፈታት ዝነኣድ ምዃኑ ዝጠቐሰ ኮሎኔል በየነ፣ በብእዋኑ ዝቀላቐሉ ገበናትን በደላትን ኣብ ምክልኻልን ምቅላዕን ኣበርክትኡ ክዓዝዝ ኣዘኻኺሩ። ተሳተፍቲ ብወገኖም ንዝያዳ ኣድማዒ ስራሕ እቲ ኣብ መንጎ ኮማዊ ፖሊስን መደበራት ፖሊስን ዘሎ ናይ ስራሕ ዝምድናታት ክሰፍሕን ክድልድልን ተላብዮም። ኣብቲ ዘተ ኣዘዝቲ መደበራት ፖሊስ ዞባ ማእከል ተረኺቦም ነይሮም። ነበርቲ ኡምለ ንኡስ ዞባ ፎሮ በብእዋኑ ዝተዋደደሎም ማሕበራዊ ኣገልግሎታት ኣብ መነባብሮኦምን ምዕባለ ከባቢኦምን ለውጢ ከም ዘምጽአ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ምስ ከባቢኦም ዓድታት ዘራኽብ ጽርግያ፣ ኣብያተ ትምህርቲ፣ ትካላት ጥዕናን ፕሮጀክት ቀረብ ማይ ከም እተዋደደሎም፣ ከምኡውን ኣገልግሎት ህዝባዊ መጓዓዝያ ከም እተመደበሎም ብምጥቃስ፣ ኣብ ጥዕንኦምን ገስጋስ ትምህርቲ ደቆምን ዝምስገን ለውጢ ከም ዘምጽአ ኣብሪሆም። ኣብ ምምሕዳር ንኡስ ዞባ ፎሮ ሓላፊ ማሕበራዊ ኣገልግሎት ኣቶ ዘርእዝጊ ነማርያም ድማ፣ ኣብ 2019 ኣብ ከባቢ ዑመር ቃብራ፣ ደናንሎን ኡምለን ሓደስቲ ናይ መባእታ ኣብያተ ትምህርቲ ከም እተሃንጻ፣ ኣብ ኡምለ ሓዳስ መደበር ጥዕና ተኸፊታ ኣገልግሎት ትህብ ከም ዘላ፣ ጽርግያ ደምሒና ፎሮ ይጽገንን ይሰፍሕን ከም ዘሎ ብምሕባር፣ ኣብ ምምሕዳራት ከባቢ ጊርጋሮ፣ ደናንሎን ኡምለን ድማ ቀረብ ማይ ንምውሓስ ከዘንቲ ማይ ከም እተዋደደ ኣረዲኡ። ኡምለ ካብ ሓውሲ ከተማ ፎሮ ንሸነኽ ሰሜናዊ ምብራቕ ኣስታት 63 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ናቕፋ ተራ መንእሰያት ተምሃሮ ኣብ ምክልኻል ገበናትን በደላትን ንምዕዛዝ ዝሕግዝ ኣስተምህሮ ተዋሂቡ። እቲ ኣብ ኣምራት ሲቪላውን ገበናውን ሕጊ ከምኡውን ጠንቅታትን ሳዕቤናትን ገበናትን በደላትን ዘተኮረ ኣስተምህሮ ንተምሃሮ ኣሕዳሪት ቤት ትምህርቲ ስነ ኪነት ዊና ዝተዋህበ ኮይኑ፣ ኣብ ሕጊ ዘለዎም ንቕሓት ብምዕባይ ርግኣትን ሰላምን ሕብረተሰብ ኣብ ምውሓስ ብንቕሓት ንኽሳተፉ ዝዓለመ እዩ። ኣዛዚ መደበር ፖሊስ ናይቲ ንኡስ ዞባ ተለንተ ሃይለ ሃብተ፣ ሓድሕዳዊ ምክብባር፣ ዘይናትካ ዘይምድላይን ቅኑዕ ስነ ምግባርን ካብቶም ድሙቓት ክብርታት ህዝቢ ኤርትራ ምዃኖም ብምግላጽ፣ ናብ መንእሰያት ንምስግጋሮም ናይ ኩሉ ኣካል ሕብረተሰብ ሓላፍነት ምዃኑ ኣብሪሁ። ሓላፊ ምክልኻል ገበን ኣቶ ሰለሞን ኣብርሃ ብወገኑ፣ ተምሃሮ ካብ ግናይ ወልፍታትን ዘይሕጋዊ ተግባራትን ተቖጢቦም ጥዕንኦም ከውሕሱን ኣርኣያ ሰናይ ተግባራት ክኾኑን ብምዝኽኻር፣ ኣብ ትምህርቶም ተወዳደርቲ ብምዃን መሰረት ብሩህ መጻኢኦም ከንጽፉ ተላብዩ። ተምሃሮ ብግደኦም፣ ከምዚ ዓይነት ኣስተምህሮታት ቀጻልነት ክህልዎ፣ ልዑል ታሪፍ ዘኽፍሉን ልዕሊ ዓቐን ዝጽዕኑን መራሕቲ መካይን ቁጽጽር ክግበረሎም ዝብሉን ካልኦትን ርእይቶታት ኣቕሪቦም። ኣብ ንኡስ ዞባ ማይ ዓይኒ ነበርቲ ምምሕዳር ከባቢ ሓድሽ ዓዲ መስርሕ ምምሃርን ምስትምሃርን ንምድንፋዕ ብዝወሰድዎ ተበግሶ ገንዘቦምን ጉልበቶምን ኣወሃሂዶም ቀጽሪ መባእታ ቤት ትምህርቲ ይሰርሑ ኣለዉ። እቲ ተበግሶ ነበርቲ ዓድታት ሓድሽ ዓዲ፣ ጸቒጣን ንምሕራድ ላምን ምስ ኮሚተ ወለዲ ናይታ ቤት ትምህርቲ ብምርድዳእ ዝወሰድዎ እዩ። ርእሰ መምህር እታ ቤት ትምህርቲ መምህር ኣኽበረት ክፍለ ማርያም ኣብ ዝሃበቶ ሓበሬታ፣ እታ ቤት ትምህርቲ ኣብ ጥቓ ጽርግያ ዝተደኮነት ብምዃና፣ ዘይምህላው ቀጽሪ ንመስርሕ ምምሃርን ምስትምሃርን ብኣሉታ ክጸልዎ ምጽንሑ ብምሕባር፣ ነበርቲ ንዝወሰድዎ ሰናይ ተበግሶ ሞጊሳ። ኣብ 1993 ዝተሃንጸት መባእታ ቤት ትምህርቲ ፍረ ጽንዓትና፣ ኣብዚ ዓመት ትምህርቲ እዚ ን319 ተምሃሮ ኣገልግሎት ትህብ ኣላ። ዝስዕብ ዜናታት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም ክቡራት ተኸታተልቲ። ኣብ ዜናታት ወጻኢ፣ ኣብ ብሪጣንያ ቫይረስ ኮሮና ንምግታእ ህዝቢ ካብ መንበሪኡ ከይወጽእ ጽኑዕ ትእዛዝ ተመሓላሊፉ። እዚ ትእዛዝ ዝመሓላለፍ ዘሎ፣ ኣብታ ሃገር በቲ ሕማም ናይ ዝሞቱ ሰባት ቁጽሪ ናብ ልዕሊ 330፣ ናይ ዝተለኽፉ ድማ ናብ ልዕሊ 6000 ክብ ድሕሪ ምባል እዩ። ቀዳማይ ሚኒስተር ቦሪስ ጆንሰን ነቲ ሕማም ንምግታእ ህዝቢ ኣብ ቤቱ ክጸንሕን ካብ ክልተ ሰባት ንላዕሊ ከይእከቡን ብምሕባር፣ ነቲ ትእዛዝ ዝጠሓሰ ስጉምቲ ክውሰደሉ ምዃኑ ኣጠንቂቑ ኣሎ። መንግስቲ ብሪጣንያ ንምንቅስቓስ ህዝቢ ዝከታተሉ ኣብ ከተማታት ብሓፈሻ፣ ኣብ ከተማ ለንደን ድማ ብፍላይ ብርክት ዝበሉ ኣባላት ጸጥታ ኣዋፊሩ ምህላዉ እዩ ዝጥቀስ። ኣቐዲሙ ኣብያተ ትምህርቲ ክዕጸዋ ዝወሰነ መንግስቲ ብሪጣንያ፣ ህጹጽ ኣድላይነት ዘይብሉ ትካላት ብምሉኡ ክዕጾ ትእዛዝ ኣመሓላሊፉ ኣሎ። ብኻልእ ወገን፣ ቀዳማይ ሚኒስተር ህንዲ ናሬንድራ ሞዲ፣ 1.3 ቢልዮን ህዝቢ እታ ሃገር ንግዜኡ ካብ ኣባይቱ ከይወጽእ ኣዚዙ ኣሎ። ኣብታ ሃገር በቲ ሕማም ልዕሊ 400 ሰባት ከም እተለኽፉ እኳ ይግለጽ እንተሎ፣ ምስ ብዝሒ ህዝቢ ገና ዘይተመርመሩ ግን ዝተለኽፉ ግዳያት ክህልዉ ከም ዝኽእሉ እዮም ክኢላታት ጥዕና እታ ሃገር ዝእምቱ። ኣቐዲሙ ኣብ ኣሜሪካ መልከቲ ቫይረስ ኮሮና ንምቁጽጻር ብገምጋም ሓደ ካብ ሰለስተ ሰባት ኣብ ገዝኡ ክዕጾ ትእዛዝ ከም እተመሓላለፈ ይዝከር። እቲ ጥዕናዊ ትእዛዝ ኣብታ ሃገር መጠን መልከፍቲ ናይቲ ሕማም ናብ ልዕሊ 46,000፣ መጠን ሞት ድማ ናብ ልዕሊ 580 ድሕሪ ምዕራጉ እዩ ዝስዕብ ዘሎ። በቲ ቫይረስ ዝያዳ ተጠቒዐን ዘለዋ ኢጣልያ፣ ፈረንሳን እስጳኛን ዝርከበአን ሃገራት ኤውሮጳ፣ ዜጋታተን ካብ ኣባይቶም ከይወጹ ኣቐዲመን ምእዛዘን ይፍለጥ። በዚ መሰረት ብደረጃ ዓለም ልዕሊ 2 ቢልዮን ሰባት ካብ ኣባይቶም ከይወጹ ትእዛዝ ተመሓላሊፉ ከም ዘሎ እዩ ዝግለጽ ዘሎ። ሓያሎ ሃገራት ብዘይካቲ ኣብ ውሽጢ መሬተን ዝወሰድኦ ንምንቅስቓስ ዜጋታተን ዝድርት ስጉምትታት፣ ምስ ካልኦት ሃገራት ንዘራኽብ ዶባት ናይ ምዕጻው ውሳኔታት እውን ይውሰድ ምህላውን ይሕበር። መሰረት ጸብጻባት ጥዕና፣ በቲ ኣብ ወርሒ ታሕሳስ 2019 ኣብ ቻይና ዝጀመረን ዳርጋ ኣብ መላእ ዓለም ተላቢዑ ዘሎን ሕማም ዛጊት ልዕሊ 380,000 ተለኺፎም፣ ልዕሊ 16,500 ድማ ሞይቶም ኣለዉ። ኣመሪካ ኣብዚ ዓመት እዚ ንኣፍጋኒስታን ክትህባ ወጢና ዝነበረት 1 ቢልዮን ዶላር ፋይናንሳዊ ደገፍ ከም ዝሰረዘቶ ኣፍሊጣ። እታ ሃገር ነዚ ዝሓበረት ኣብ ፕረዚደንታዊ ምርጫ ኣፍጋኒስታን ተዓዊትና ዝብሉ ክልተ መራሕቲ ንሓድሕዶም ክረዳድኡ ዘቕረበቶ ጠለብ ተቐባልነት ድሕሪ ምስኣኑ እዩ። ብ23 መጋቢት ኣብ ኣፍጋኒስታን ምብጻሕ ዝፈጸመ ጸሓፊ ጉዳያት ወጻኢ ኣመሪካ ማይክ ፖምፔ ንፕረዚደንት ኣሽራፍ ቃኒ ከምኡውን ኣብቲ ምርጫ ከም እተዓወተ ንዝገልጽ ዓብደላ ዓብደላን ከረዳድእ ዝገበሮ ርክባት ከም ዘይሰለጦ እዩ ዝቃላሕ ዘሎ። ዘይምርድዳእ ክልቲኦም ተቐናቐንቲ ሰበ ስልጣን ነቲ ኣብ መንጎ ኣመሪካን ጉጅለ ጣሊባንን ዝተበጽሐ ስምምዕ ሰላም ብኣሉታ ዝጸሉ ከም ዝኾነ ዝሓበረ ማይክ ፖምፔ፣ መንግስቲ ኣፍጋኒስታን ዋጋ ክኸፍል ምዃኑ እዩ ገሊጹ። ክልቲኦም ወገናት ምስ ዘይረዳድኡ፣ ኣመሪካ ዝመጽእ ዓመት ንኣፍጋኒስታን ክትህባ ዝወጠነቶ ፋይናንሳዊ ደገፍ እውን ከም እተቋርጾ ፖምፔ ኣጠንቂቑ ኣሎ። ኮሚሽን ምርጫ ኣፍጋኒስታን ፕረዚደንት ኣሽራፍ ቃኒ ኣብቲ ዝተኻየደ ምርጫ ከም እተዓወተ እኳ እንተሓበረ፣ ሸፈጥ ከም ዝነበረ ዝወቅስ መወዳድርቱ ዓብደላ ዓብደላ ግና እቲ ውጽኢት ብኣንጻሩ ምዃኑ ብምጥቃስ፣ ማዕረ ማዕረ ፕረዚደንት ቃኒ ቃለ መሓላ ከም ዝፈጸመ ይዝከር። በዚ ድማ ኣብ መንጎ ክልቲኦም ወገናት ምፍሕፋሕ ተፈጢሩ ከም ዘሎ ጸብጻባት ይጠቕሱ። እቲ ክልተኣዊ ዘይምርድዳእ ንጸጥታውን ፖለቲካውን ኩነታት ኣፍጋኒስታን መሊሱ ኣጋዲድዎ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ሓይሊ ኣየር ሶርያ ኣብ ክልቲ ኣብ ሃገሩ ዝርከብ ወተሃደራዊ መዓስከር ሩስያ ከም ዘንበየትን ዝጠቐሳ ሰብ ኣልቦ ነፋሪት ዓጊቱ ከም ዝመለሰ ሓቢሩ። ዕላማ እቲ በረራ እኳ ዛጊት እንተዘይተነጸረ፣ ኣብቲ መዓስከር መጥቃዕቲ ንምክያድ ክኸውን ከም ዝኽእል ግምታት ይወሃብ ኣሎ። እታ ነፋሪት ካብ ሮራታን ጎላን ዝነቐለት ዋንነት እስራኤል ክትከውን ከም እትኽእል እዩ ዝሕበር ዘሎ። እስራኤል ኣብ ልዕሊ ዒላማታት መንግስቲ ሶርያ ተደጋጋሚ መጥቃዕትታት ከም እተካይድ ዝፍለጥ ኮይኑ፣ ሓይሊ ኣየር ሶርያ እውን ብርክት ዝበለ ሚሳይላት እታ ሃገር ዕላምኡ ከይወቕዐ ከም ዘምክን ጸብጻባት የረድኡ። ኣብ ጊኒ ኣብ መንጎ ሰልፈኛታትን ኣባላት ፖሊስን ብዝተወልዐ ግጭት ብውሕዱ 10 ሰባት ከም እተቐትሉ ተቓሊሑ። ኣብቲ ብ22 መጋቢት ንምትዕርራይ ቅዋም ብዝምልከት ረፈረንደም ኣብ ዝካየደሉ ዝነበረ እዋን ዝተወልዐ ናዕቢ ሓያሎ ካልኦት ከም ዝቖሰለ እውን ተሓቢሩ። ፕረዚደንት ናይቲ ሃገር ኣልፋ ኮንደ ዕላማ እቲ ምትዕርራይ ቅዋም ኣብ ምዕሩይነት ጾታን ካልእ ማሕበራዊ ጉዳያትን ምምሕያሽ ንምግባር ምዃኑ እዩ ዝሕብር ዘሎ። ይኹን እምበር እቲ ውጥን ፕረዚደንት ኮንደ ሳልሳይ ግዜ ኣብ ፕረዚደንታዊ ምርጫ ንምስታፍ ዕድል ዝህብ ምዃኑ እዮም ሰልፈኛታት ዝወቕሱ። ወዲ 82 ዓመት ፕረዚደንት ኣልፋ ኮንደ ኣብ 2010 ናብ ስልጣን ከም ዝመጸ ይፍለጥ። ናይ መወዳእታ ዜና። ኣብ ኮሎምቢያ ብ22 ለካቲት ምስ ለበዳ ቫይረስ ኮሮና ተተሓሒዙ ኣብ ቤት ማእሰርቲ ብዝተኸሰተ ናዕቢ ብውሕዱ 23 ሰባት ተቐቲሎም። እቲ ናዕቢ ኣብቲ ቤት ማእሰርቲ ነቲ ሕማም ንምግታእ ዘኽእል ጽሬት ከም ዘየለ ዝወቐሱ እሱራት ኣብ ንሓድሕዶም ከምኡውን ምስ ኣባላት ጸጥታ ድሕሪ ምግጫዎም እዩ ተወሊዑ። ብሰንኪ እቲ ክስተት ልዕሊ 80 ከም ዝቖሰሉ ዝሕብሩ ሰብ መዚ ጸጥታ ኮሎምቢያ፣ ኣብቲ ኣብ ከተማ ቦጎታ ኣብ ዝርከብ ቤት ማእሰርቲ ዝጸንሐ ጸጥታዊ ሓለዋ ከሪሩ ከም ዘሎ ተገሊጹ። ኣብቲ ኣጋጣሚ ዘምለጡ እሱራት ከም ዘይነበሩ እቶም ሰብ መዚ ጸጥታ ብተወሳኺ ሓቢሮም። ኣብ ኮሎምቢያ ኣብ ኣብያተ ማእሰርቲ ብዘጋጠመ ናዕቢ ሓያሎ እሱራት ከም ዝቕተሉን ከም ዝሃድሙን ጸብጻባት ይጠቕሱ። ንሎሚ ቀትሪ ዝተዳለወ ዜና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ብሩኽ መዓልቲ።